እቲ ናትካ ታሪኽ ወይ ከዓ እስኻ ዝገበርካዮ በቲ ናቶም ዓይነት ተገምጢሉ ይመፀካ እዩ። እዚ ከዓ ንሕና ከም ሰራዊት ወይ ከዓ ንሕና ከም መንእሰያት ከ እንታይ ኢና ክንገብር ዘለና? ወይ ከዓ ነቲ ዝመፅእ ዘሎ ስነ ኣእምሮ ኩናት ከ ብኸመይ መንገዲ ኢና ክንቃለሶ ወይ ከዓ ከመይ ጌርና ኢና ከነፍሽሎ ንኽእል ኢልና እንተ ደኣ ሓሲብና፣ ቀዳማይ ታሪኽና ንሕና ከምዚ ሓደ ሕማቕ ባህሊ ክኸውን ድኽእል ኤርትራዊ ባህልስ ከምዚ ገይረ ወይ ከዓኒ ኣነ ከምዚ ገይረ ኢሉ ዝዛረብ የብልና። እዚ ምናልባት ኣብቲ ግዜኡ ፅቡቕ ነይሩ ክኸውን ይኽእል እዩ። ሕጂ ግን ማራ እናሃሰየና ይኸይድ ኣሎ። ምክንያቱ እቲ ስድራኻ ዝገበሮ ወይ ከዓ እቲ ዓቢ ዋጋ ከፊልካ ክስታይ ዝገበርካዮ ብኻልእ ዓይነት ብመንፅር ናይቲ ፀላኢኻ ተገምጢሉ ክመፀካ ከሎ ክስማዓካ ድኽእል ስምዒታት ኣዝዩ ክፉእ እዩ። ከምዚ ገለ ዝብል የብልናን። ምክንያቱ ኣብ ማስ ሜዳ ኣይንዝርግሕን ኢና። ጅግንነትና ሒዝና ክስቕ ኢና ንብል። እዚ ብጣዕሚ ሃስያ።